እንኳዕ ብሰላም ጸናሕኩም ክቡራት ተኸታተልትና። ንሎመዓልቲ ሒዝናልኩም ቀሪብና ዘለና ሓሙሽተ ዘገርሙ ባህልታት ናይ ዓለምና። ምቑራጽ ኣጻብዕቲ ኣብ ኢንዶኔስያ። እዚ ብጣዕሚ ዘገርምን ኣስደማምን ተግባር ኣብ ገቢላ ዳኒ ዝበሃሉ ኮይኑ ኣብ ኢንዶኔስያ ይርከብ። ሓደ ካብቶም ስድራ እንተ ደኣ ብሞት ተፈልዩ፣ እተን ደቂ ኣንስትዮ ጫፍ ኣጻብዕተን ይቑረጽ። ጠቕሚ ናይዚ ተግባር ኢሎም ዝኣምንሉ ምኽንያት ድማ እተን ደቂ ኣንስትዮ ቃንዝኦም ክስምዐን። ኣፈጻጽማ ናይዚ ተግባር ድማ ብቐጢን ፈትሊ ነታ ኣጻብዕቲ ይኣስርዋ እሞ ክሳብ ትድንዝዝ፣ ብድሕሪኡ ነታ ተኣሲራ ዘላ ኣጻብዕቲ ቆሪጾም ብሓዊ ይትኩስዋ። ካልኣይቲ ኮይና ደላ ድማ ልምዲ ናይ ሸሓንን መስትያትን ምስባር ይካየድ ኣብ ገዛ ናይ መርዓውቲ። ብድሕሪኡ እሞ እዞም መርዓውቲ ኣብ ገዝኦም ስብርባር ሸሓኒ ዝጸንሖም ክልቲኦም የጽርይዎ እሞ እዚ ተግባር ድማ መዘከርታ ኮይኑ ይነብር። ሳልሳይ ድማ ንመርዓውቲ ነብሶም ምሕጻብ ምኽልኻል። እዚ ዘገርም ተግባር ኣብ ማሌዝያ ኣብ ዞባ ሰሜናዊት ዮርኒን ኮይኑ ንመርዓውቲ ሰለስተ መዓልቲ ቅድሚ መርዕኦም ነብሶም ምሕጻብ ይክልክልዎም። እዚ ድማ ነዊሕ ዕድመን ጽቡቕ መርዓ ክኾነሎም ኢሎም ስለ ዝኣምኑ እዩ። ነዚ ኩሉ ግዜ እቶም መርዓውቲ ብጥንቃቐ እዮም ዝሕለዉ ምእንቲ ተሓቢኦም ነብሶም ከይሕጸቡ። ራብዐይቲ ኮይና ደላ ድማ ንመርዓትካ ሒዝካ ኣብ ልዕሊ ፈሓም ምዝዋር። ኣብ ዘገርም ተግባር ኣብ ቻይና ናይ ግዴታ እዩ ነታ መርዓትካ ተሸኪምካ ኣብ ልዕሊ ዝነኸሰ ፈሓም ክትዛወር። ነዚ ፍጻሜ ከዓ ቅድሚ ገዝኦም ምእታዎም እዮም ዝገብርዎ። ጠንቂ ናይዚ እምነት ድማ ዕዉት ህይወት ናይ መርዓ ክኾነሎም እዩ። ሓሙሽተ ድማ ዕድመ ናይ ኣህባይ ብወግዒ ዝካየድ ኮይኑ ዓመታዊ ዕድመ ናይ ኣህባይ ኢሉ ዝካየድ ኣብ ቦራይ ባንኮክ። ንሱ ድማ ን3 ጦን ዝኣክል ፍሩታታትን ኣሕምልትን እቶም ኣህባይ ይፈትውዎ ዝተባህለ ተመሪጹ ይመጽእ። እታ ምልእቲ ዓዲ ነዚ ወግዒ ተካይዶ። ንሎሚ መሃርን ኣዘናጋዕን ኢልና ዘደለናዮ ኣዕጋቢ ረኺብኩሞ ክትኮኑ ብጣዕሚ ንምነ። ብዝመጽእ ክሳብ ንራኸብ ሰላም መዓልቲ።